ሰላም ከመይ ትውዕሉ ዝኸበርኩም ተኸታተልቲ መደብና ንሎም ኸኣ ኣብ መደብ ካብ ዘንበብናዮ ኣብ ተኣስታት 1.4 ቢልዮን ህዝቢ ዝርከባ ሃገረ ቻይና ሻድሻይ ዝሃብተ መሰብ ብደረጃ ዓለም ከዓ መበል 50 ዝሃብተ መሰብን ሓደን ቀንድን ካብቶም ምስ ብጾቱ ኮይኑ ንዓርሞሽሽ ትካል ዓሊባባን ካልእን ዝመስረተ ቻይናዊ ጃክማ መን እዩ? ካብ ኣዝዩ ትሑት መነባብሮ ዝነበሩ ስድራ ዝተወልደ ጃክማ ብኸመይ እዩ ናብዚ ሕጂ በፂሕዎ ዘሎ ወናኒ 30.1 ቢልዮን ዶላር ክኸውን በቕዮ? ምስ ዝተፈላለየ ማዕከናት ኣብ ዝገበሮ ቃለ መሕተትን ካብ ዝተፈላለየ መድረኻት ኣብ ዘስምዖ መደረን ምርኩስ ጌርና ንዘደለናዮ መደብ ናባኹም ነብሎ ምክትታልኩም ንዕድም። When you are 20 to 30 years old, you should follow a good boss, join a good company to learn how to do things properly. When you're 30 to 40 years old, if you want to do something yourself, just do it. You still can't afford to lose, to fail. But when you're 40 to 50 years old, my suggestion is that you should do things that you are good at. Right? And not do things that, oh, that's very interesting, I want to try something new. It's a bit dangerous more. ኣብ ትሑት መነባብሮ ዝነበሮ ስድራ ቤት ተወሊደ ኣብ ትምህርቲ እውን ንፋዕ ኣይነበርኩን። ኣብ መባእታ ማእከላይ ከምኡውን ካልኣይ ደረጃ ኣብ ዝነበርኩሉ በተደጋጋሚ ኣብ ፈተና ሕማቕ ውፅኢት ነይሩኒ። ስለዚ ከዓ ኩሉ ኣብ ዙርያይ ዝነበረ ሰብ ተስፋ ዘይብለዩ ዝቆፅረኒ ነይሩ። ብኸምዚ ናይ ካልኣይ ደረጃ ትምህርተይ ዛዚመ ምስ ተመረቕኩ ናይ ኮሌጅ ትምህርተይ ንምክትታል ናብ ዝተፈላለያ ኮሌጃት ክኣቱ ክሓትት ነይሩኒ። ኣብ ቀዳማይ ዓመት ፈቲነ ኣይሰለጠንን፣ ኣብ ካልኣይ ዓመት እውን ከምኡ ኣይሰለጠንን። ሽዑ ስራሕ ክደሊ ጀሚረ እንተኾነ ንኣዝየን ብዙሓት ስራሓት ሓቲተ ክሰልጠኒ ይከኣለ። ድሕሪዚ ንሳልሳይ ግዜ ንኮሌጅ ናብ ዘእትወኒ መርመራ ፈቲነ። ኣብዚ ግዜ እዚ ናብ ናይ መምህርና ዘምህር ኮሌጅ ሰሊጥኒ ን4 ዓመታት ተማሂረ እንተኾነ ዝኾነ ሰብ ኣብ ቻይና መምህር ክኸውን ኣይደልን እዩ። ስለዚ ከዓ እንደገና ካልእ ስራሕ ክደሊ ነይሩኒ። ይኹን እምበር ዝተፈላለያ ትካላት ንኣስታት 30 ግዜ ስራሕ ሓቲተ ኩለን ድማ ነፂገናኒ። ዝኾነ ካብአን ዋላ ንሓደ መዓልቲ ናይ ስራሕ ዕድል ኣይሃበንን። ሓደ መዓልቲ ኣብ KFC ኬንታኪ ፍራይድ ቺክን ኣብ እንዳ ደርሆ መሸጢ ስራሕ ሓቲተ 24 ናይ ስራሕ ቦታ ሓቲትና ነቶም 23 ተቐቢሎም ንዓይኒ በይነይ ነፂጎምኒ። ሓደ እዋን 5 መማህርቲ ፖሊስ ንምዃን ናይ ስራሕ ቦታ ክንሓትት ከይድና ሕጂ እውን ነቶም 4 ሰባት ተቐቢሎም ንዓይ ጥራይ ነፂጎምኒ። ሓደ ካልእ ግዜ ከዓ ምስ ወዲ ሓወበይ ናብ ሓደ ሆቴል ስራሕ ናይ ኣሰላፊ ክንሓትት ከይድና ንዕኡ ተቐቢሎም ንዓይ ነፂጎምኒ። ሽዑ ናብ ገዛ ናብ ኣደይ ተመሊሰ ኣደይ ፅቡቕ ኣይተሰማዓን። ኣነ ግን ንነብሰይ ዝበልክዋ እንተ ነይሩ ዕድለይ ጌና እዩ ሓደ መዓልቲ ናተይ ዝብሎ ክመፅእ እዩ ጥራየ ኢለ። ብድሕሪዚ ኣብ 1994 ዓሊባባ ክጅምራ ከለኹ ኣብ መወዳእታ ናይ 1994 ናብ ኣሜሪካ ክኸይድ ዕድል ረኺበ። ኣብ ኣሜሪካ ከዓ ናይ ኢንተርነት ዕድል ረኺበ። በዚ ከዓ ኢንተርነት ንዓለም ከራኸባ ዝኽእል እንተኾይኑ ምናልባት እውን ንዓለም ዝቕይራ ክኸውን ይኽእል እዩ ብምባል ሓሰብኩ። ብድሕሪኡ ንቻይና ተመሊሰ ነታ ካምፓኒ ጀሚረ እንተኾነ ብጣዕሚ ኣሸጋሪ ነይሩ። ምክንያቱ ኣብ ቻይና ኢንተርነት ዳርጋ ኣይነበረን። ኣብ 1994 እዩ ዝኸውን ዘሎ። ብጣዕሚ ሕማቕ ኣጋጣሚ ነይሩ። በዚ ከዓ ኣነን መሳርሕተይን ን3-4 ዓመታት ከምቲ ዝድለ ክንስጉም ኣይከኣልና። ኣብ ዓመተ 1999 ከዓ ዓሊባባ ጀሚረ እያ። ኣስታት 18 የዕርኾይ መብዛሕትኦም ተምሃሮ እዮም ነይሮም። ንገዛይ ዓዲመ እዮም ን2 ሰዓታት ተዛሪበ እዮም። እዚ ነገር እዚ ከዓ ኣብ ኤሌክትሮኒካዊ ንግዲ ወይ ኢኮመርስ ኣዝዩ ዓብን ኣገዳስን ክኸውን ከም ዝኽእል ሙሉእ እምነት ነይሩኒ። ይኹን እምበር ዝበዝሕ ሰብ ዝተፈላለየ ኣመለኻኽታ እዩ ነይርዎ። ንሱ ከዓ ኢኮመርስ ወይ ኤሌክትሮኒካዊ ንግዲ
ኣብ ቻይና ተስፋ ይብሉን ምክንያቱ እኹል ክፍሊት የለን ሎጂስቲክ የለን ከምኡውን ኢንተርኔት እውን ኣዝዩ ዝሑል እዩ ዝብል ኣመለኻኽታ እዩ ነይርዎ ኣብቲ ግዜ እቲ ሞባይል ኣይነበራ ኢንተርኔት ዝሑል እዩ ከምኡውን ንዑ ዝኸውን መሳለጥያ ኣይነበረን ይኹን እምበር ኣነ ግን ኣብ መጻኢ ኢንተርኔት ንቻይና ክቕይራ ምዃኑ ሙሉእ እምነት ነይሩኒ እንተደኣ ጀሚርናዮን ፅዒርናሉን ከዓ ክኸውን ምዃኑ እምነት ነይሩኒ ብድሕሪ እዚ ከዓ ምስ 18 መሳርሕተይ ኣብ ገዛይ ብምዃን ሓደ መዓልቲ ሓደ ካብቶም 10 ዝበለፁ ካምፓኒታት ኣብ ዓለም ክህልወና ምዃኑ ወሲና ሽሕኳ ከቢድ እንተነበረ ገንዘብ ኣኻኺብና ከዓ ጀሚርናዮ ኢንተርኔት ተጠቂምና ንኣሽቱ ትካላት ክንሕግዝ ኢና ፈቲና ኣብቲ ግዜ እቲ ዝበዝሓ ናይ ኢኮመርስ ካምፓኒታት ኣብ ኣሜሪካን ዓበይቲ ትካላት ምሕጋዝ ዝብል መምርሒ እዩ ነይርወን ንሕና ከዓ ብኣንጻሩ ንኣሽቱ ትካላት ምሕጋዝ ዝብል እምነት እዩ ነይሩና ጃክ ጽሉል ኢኻ ንኣሽቱ ትካላት ገንዘብ የብለንን ስለምንታይ ገንዘብ ንዘይብለን ትሕግዘን ይብሉኒ ነይሮም ኣነ ከዓ ገንዘብ ክገብሩ ንሓግዞም ሽዑ ንሳቶም ገንዘብ ክገብሩ ከለዉ ከዓ ንሕና ገንዘብ ክንረክብ ኢና ይብሎም ነይረ ኣብቲ ግዜ እቲ ኣብ ኣሜሪካ ንንኣሽቱ ትካላት ወፃኢታት ምቕናስ ክሕገዛ ኣለወን እዮም ዝብሉ ነይሮም ኣነ ግን ንኣሽቱ ትካላት ወፃኢታት ምቕናስ ኣጸቢቐን ይፈልጣ እየን ንኣሽቱ ትካላት ገንዘብ ምክዕባት ክኽእላ ክንሕግዘን ኣለና እየ ዝብል ነይረ ኣብ ኣሜሪካ እቲ ሓሳባት ኣብ ዓበይቲ ትካላት ከተኩር ከሎ ንሕና ግን ንኣሽቱ ትካላት ንብረተን ኦንላይን ክሸጣ ብምሕጋዝ ከዓብያን ከም መንጹር ከዓ ንሕና ክንዓቢ ዝብል ስነ ሓሳብ እዩ ነይሩና ምክንያቱ ንኣሽቱ ትካላት ፋይናንሳዊ ዓቕመን ስለ ዝድርተን ከም ድላየን ውዕላትን ኣኼባታትን ተበጻሕነት ዝሽየጥ ንብረተን ክገብራ ስለ ዝጽገማ ንብረተን ብኦንላይን ክሽየጣን ከፋልጣን ክንገብር ኢና ሰሪሕና ነቲ ዝነበረ ሕፅረታት እንዳማላእና ከዓ ድሕሪ ናይ 19 ዓመታት ጻዕርን ስራሕን ናብዚ ሕጂ ዘለናዮ ደረጃ በፂሕና ኣብ ሓደ ኣጋጣሚ ካብዚ ትብሎ ዘለኻ ብዙሕ ትምህርቲ ክውሰድ ይከኣል እዩ ዝብል ሕቶ ምስ ቀረበሉ ጃክማ እወ ሕልሚ እንተለካ በፍጹም ተስፋ ክትቆርጽ የብልካን በፍጹም ዝበዝሑ ሰባት ንሕልሞም ካብ ዘረባ ሓሊፎም ናብ ክውንነት ክቕይርዎ ኣይትሪኦምን ኢኻ ብዙሓት መንእሰያት ኣዝዩ ጽቡቕ ሓሳባት ኣለዎም እንተኾነ ምሸት ዝሓሰብዎ ጽቡቕ ሓሳባት ገዲፎም ንንግሁ ናብቲ ንቡር ኣተሓሳስብኦም እዮም ዝምለሱ ኣብ ህይወት ጽቡቕ ሕልሚ ወይ ራእይ ጥራይ ኣኻል ይኮነን ንሕልምኻ ናብ ክውንነት ምቕያር እዩ እቲ ኣገዳሲ ከምኡውን ኣብ ሓደ ለይቲ ወይ ሓደ ዓመት ሕልምኻ ክገሃድ ኣይትጸበ ንኣብነት ከም በዓል ኣነ ካብ ሃብታማት ስድራ ዘይመፀና ንባዕልና እውን ሃብታማት ዘይኮንና በዓል ጸጋ መቕረብ ወይ ቤተሰብ ዘይብልና እቲ እንኮን ምስ ካልኦት ዘወዳድረና ሓይሊ ራእይና ጥራይ እዩ ድሕሪ 10 ዓመታት ኣብ ከምዚ ደረጃ ክበጽሕ ዝብል ራእይ ሃሊና መሳርሕትና ኣኻኺብና ራእይና ክነተግብር ምብጋስና እዩ እቲ እንኮ መወዳድርቲ ሓይሊ ናብዚ ሕጂ ዘለናዮ ዘብጽሐና ኣብ ሰብ ዝፈጠሮ ብልሒ ወይ artificial intelligence ራብዓይ ኢንዱስትርያዊ ዕብየት ወይ fourth industrial revolution ንደቡብ ኣፍሪቃን ብሓፈሻ ንኣፍሪቃውያን ድሕሪት ንኸይተርፉ እንታይ ትመኽሮም ተባሂሉ ኣብ ዝተሓተተሉ መጀመርያ ኣነ ዝብሎ እቲ ሰብ ዝሰርሖ ብልሒ artificial intelligence roboticsን ካልእን ሰባት ብዙሖም ዝሻቐልሉ ዝርኦም እዚ ግን ጌጋ እዩ መጀመርያ ኣይትሻቐል ብፍላይ መንእሰያት ኣይትሻቐሉ ክትሻቐሉ ከለኹም ተኣርጊኹም ዘለኹም እቲ ዘሻቐል ኩሉ ግዜ ሰብ ዝሰርሖ ብልሒ ንስራሕ ወዲ ሰብ ብምትካእ ሽቕለት ኣልቦነት ከኸትል እዩ ዝብል እዩ እመኑኒ ወዲ ሰብ ኩሉ ግዜ ካብ ዝኾነ ዓይነት ማሽን ቴክኖሎጂን ዝበልሕን ዝለበመን እዩ ንኣብነት ባቡር ከም ሓድሽ ምዕባለ ክመጻ ከለዋ ዝበዝሕ ሰብ ናይ ብዙሕ ሰባት ስራሓት ክብሕቶ እየን ኢሉ ተሻቒሉ ነይሩ ድሕሪ ግዜ ግን ብኣንጻሩ ምምጻእ ባቡር ንዝበዝሕ ሰብ ሓድሽ ስራሕ እዩ ፈጢሩሉ ወዲ ሰብ ምምጻእ ሓድሽ ምዕባለን ቴክኖሎጂን ዘፍርሖ ወይ ዘሻቕሎ ማሽን ካብ ሰብ ንላዕሊ ስለ ዝበልሓን ስለ ዘይደኽማን ከምኡውን ካብ ሰብ ንላዕሊ ክበልሓ ስለ ዝኽእላን እዩ ዝፈርሐን እወ ኮምፒውተራት ካብ ሰብ ንላዕሊ ክበልሓ እየን
ኣይደኽማን እየን ኣይሓርቃን እየን ግን ወላውካ ካብ ሰብ ንላዕሊ እንተበላሓ ሰብ ካብ ኮምፒውተር ንላዕሊ ይልብም እወ ኮምፒውተራት መቐመሪ ወይ ቺፕ ኣለወን ወዲ ሰብ ከዓ ልቦንኡ ዘነፅር ልቢ ኣለዎ ስለዚ ከዓ ኩሉ ግዜ ርእሰ ተኣማንነት ክህልዎ ኣለዎ ግን ከዓ ብኸመይ ነተግብሮ ንዝብል ዝኾነት ሃገር ኣብ ጎደና ምዕባለ ክትጓዓዝ እንተኮይና ነዞም ዝስዕቡ 3 ነጥብታት ክትክተል ኣለዋ ሓደ ትምህርቲ ኣብ ትምህርቲ ኣብ ፍልጠት ሰባትን ዝግበር ወፍሪ እቲ ዝበለፀ ወፍሪ ኣብ ዓለም ክልተ ምእማን ምህናፅን ምድጋፍን ሰብዋኒን ንሰብዋኒን ምሕያልን ምትብባዕን ከዓ ሓደ ኣብ ምዕባለ ሓንቲ ሃገር ዓብ ተራ ዘለዎ እዩ ሰለስተ ጉልፅን ኣድማዕን መሪሕነት ምህላው ሓደ መሪሕነት ጉልፅን ኣድማዕን ምስ ዝኸውን ነቶም ሰብዋኒን ነቲ ትምህርቲ ናብ ዕብየትን ምዕባለን ክዓብዩ ዝጠጥሐ ባይታ ይኾን ኣሎ ቅርዑ ስርዓተ ትምህርቲ ምህላው እቲ ቀንዲ ሓዲድ ንምዕባለን ዕብየትን እዩ ንዓይ ዘሻቕለኒ ነገር እንተሃልዩ ንቻይና ኣሜሪካ ጥራይ ዘይኮነ ንሙሉ ዓለም እቲ ዝመፅእ ዘሎ ናይ ሰብ ስርሖ ብልሕን ራብዓይ ወለዶ ቴክኖሎጂን ኣዝዩ ዘፍርሕ እዩ ቀዳማይ ወለዶ ቴክኖሎጂ ሓይሊ ወዲ ሰብ ዘረኣየ እዩ ካልኣይ ወለዶ ቴክኖሎጂ ንርሕቀት ዘቕረበ ንመኪናን ባቡርን ዘረቓቐየ ነይሩ ሳልሳይ ወለዶ ቴክኖሎጂ ከዓ ኣብ ኣእምሮ ደቂ ሰባት ምርኩስ ገይሩ ዝመፀን ኣዝዩ ሓደገኛ መንገዲ ዝኸፈተን እዩ ንሂወት ደቂ ሰባት እውን ቀይርዎ እዩ እቲ ስርዓተ ትምህርቲ ናይ ዝሓለፈ 200 ዓመት ናብ ኢንዱስትሪያዊ ዕብየት ዘማእዘነ እዩ ነይሩ ኣብዚ ዲጂታላዊ ዘመን ከዓ ስርዓተ ትምህርቲ ናብ ማሽን ንጥፈታት ወዲ ሰብ ተኪአን ዝሰርሓሉ መድረኽ ዘማእዘነ እዩ ስለዚ ከዓ እቲ ስርዓተ ትምህርቲ ደቅና ክቕየር እዩ ዘለዎ ንሱ ከዓ ደቂ ሰብ ካብ ማሽን ንላዕሊ ክሰርሑ ከም ዝኽእሉ ዝኣምንሉ ስርዓተ ትምህርቲ ክንፈጥር ኣለና ዝያዳ መሃስቲ ፈጠርቲ ስራሕትን ምዃኖም ከኣምኑን ማሽናት ልዕሊኦም ክሰርሓን ክኾናን ከም ዘይክእላ ከኣምኑ ዝገብር ስርዓተ ትምህርቲ ዝኾነት ሃገር ንትሕቲ 30 ዓመት ዘለዉ መንእስያት ዝያዳ ኣተኩሮ ክህቦም ይግባእ ምክንያቱ እዞም ትሕቲ 30 ዓመት ዘለዉ መንእስያት ናይ ኢንተርኔት ወለዶ እዮም ዝኾነት ሃገር ንካብ 3 ክሳብ 30 ስራሕተኛታት ዘለዎም ትካላት ዝያዳ ኣተኩሮ ክህቡ ይግባእ ምክንያቱ እዘን ትካላት ንኣሽየን ዘመናዊ ቴክኖሎጂ ንዓበይቲ ትካላት ዓብይ ብድሆ እዩ በኣንጻሩ ንኣሽቱ ትካላት ዓብይ ዕድል እዩ ንኣሽቱ ትካላት ብሓድሽ ቴክኖሎጂ ንኽዓብዩ ዓብይ ዕድል ኣለወን ዝኾነት ሃገር ንዝመፅእ 30 ዓመታት ብዙሕ ኣተኩሮ ክትገብር ኣለዋ እዚ ከዓ ዓብይ ብድሆ ዓብይ ዕድልን እዩ ዝበዝሕ ሰብ ከማርር እዩ እቲ ነቲ ዘማርር ዘሎ ነጥቢ ፍታሕ ዘናድየሉን ዝረኽበሉን ከዓ ዕውት ክኸውን እዩ ስለዚ ነቶም ዘማርሩ ግደፎም የማርሩ ንስኻ ከዓ መፍትሕ ምምራሮም ረኸብ ሽዑ ዕውት ክትከውን ኢኻ ዝኸበርኩም ተኸታተልቲ መደብና እዚ ክትከታተልዎ ፀናሕኩም ኣብ መደብ ካብ ዘንበብናዮ ጃክማ ካበይ ናበይ ኣብ ታሕቲ ዝብል ኣርእስቲ ነዚ ትሕዝቶ እንተፈቲኹሞ ሼር ላይክ ሰብስክራይብ ምግባር ኣይትሕመቑ ኣብ ቀፃሊ ይራኸበና ረኹም ሸ When you are 20 to 30 years old, you should follow a good boss, join a good company to learn how to do things properly. When you're 30 to 40 years old, if you want to do something yourself, just do it. You still can't afford to lose, to fail. But when you're 40 to 50 years old, my suggestion is that you should do things that you are good at. Right? And not do things that, oh, that's very interesting, I want to try something new. It's a bit dangerous more. When you're 50 to 60 years old, spending time training and developing young people, the next generation. When you're over 60 years old, better stay with your grandchildren. So 30 years old, we people next to 30 years are the luckiest period. We have a lot of challenges, a lot of things are happening, and with our knowledge, with our physical power, it's time. I was born in a very poor family. I never got a great education. I failed all the examinations. For what reason? I don't know. Later, I realized I don't have money, I don't have technology. The only thing I competed with my people, the young people, is let's compete for 10 years later.
This is what I believe 10 years later will be happening. So everything I do for that goal, I know